ሰላም ኣሕዋት፣ ኣብ ናይ ሎማዓንቲ ቪድዮና ኣብዚ ማሕበራዊ ሚድያ ሓድሽን መዘራረብትን ዘሎ ሓበሬታታት ብሓደ ኮይና ክንርኢ ኢና። ካብኣቶም ሓደ ድማ ምስ ህዝቢ ትግራይ ናብ ፍጹም ሰላምን ምትሕግጋዝን ኢና ኣቢልና ዘለና። ግን ቶታል ነቲኦም ናትና ህዝቢ ኣብ ዳባት ዘለዉ ገዲፍካ ጃስ ብዛዕባ ናይ ድሕሪ ሕጂ ንኤርትራ ናብ ኤርትራ ገጸይ ከማን ኣይሸይኒ። ብዛዕባ እዚኣቶም ንኻልኦትን ክንርኢ ኢና። ሰናይ ምክትታል። ያው ሰላም ሰላም ዝኸበርኩም ናይ ሮማይ ፊልምስ ዩቲዩብ ቻነል ቤተሰብ፣ ዝኸበርኩም ተኸታተልተይ፣ ዝፈተኩም ተኸታተልተይ፣ ሮማይ ናትኩም ተመሊሰ መፅየ ኣለኹ። እሺ ኣሕዋት፣ ቅድሚ ኩሉ ደሕና ዲኹም? ጥዕና፣ ስራሕ፣ ቤተሰብ ኩሉ ቦትኡ ድዩ? ተመስገን ተመስገን። ሱ ይሰኣን። ብምቕፃል ናብ ናይ ሎማዓንቲ ቪድዮና ከም ዝተለመደ ክንስሕቕ፣ ክንጫወት፣ ክንዘናጋዕ፣ ኣብዚ ማሕበራዊ ሚድያ ሓደሽቲ ዘሎ ነገራት ክንርኢ ኣብ ቦታና ተረኺብና መፂና ኣለና። ቅድሚ ናብ ቪድዮና ምንታይና ግን ነሻነ ዝሓደሽ ዲኹም? እንታይ ትጽበዩ ኣለኹም? ሰብስክራይብ ብምግባር ቤተሰብ ኩኑ። ብምቕጻል ነዛ ቪድዮ እዚኣ ድማ ናብ ብዙሓት ሰባት ምእንታን ክትበጽሕ ላይክ፣ ሼር ምግባር ኣይንረስዕ። ሕዚ ናብ ቪድዮና ከተወኩም እየ። ክሳብ መወዳእታ ቪድዮና ምሳኹም ትከታተሉ ብኽብሪ ዝሓትት። ሰናይ ጻንሒት። እሺ ኣሕዋት፣ እቲ ቪድዮና መጀመር ክኾነና ብዚኣ ንጀምር። ወሊዳ ወሊዳ ርእያ። እንታይ ኢሉና ኣለዉ እዚ? ነንበይተይሲ ናይ ዓርከይ ዓርከይስ ወሊዳ ኢለ ፎቶ ርእያ እዩ። እሺ። ወሊዳ። ወይ ወይ ወይ፣ እንታይ ትመስል? እንታይ ጽቡቕ ርእያ። ወይ እንታይ ክትጽብቐሉ ጓል ጋሕጣጥ ኣፍንጫ ጓል። ኣቲ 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 ሰማይ እኮ እያ ዘላ። ዋ። ጽብቕቲ እያ በልያ። ቆንጆ እምበይ ቆንጆ ጽባቕ። ወይ ኣደማ ኸይ ሓሪሰ። ሰማዕኪ እያ ዘላ። ቆንጆ ናት እኮ ታዲያ ምን አደረኩ? ብደንብ ኣደዋይ ብደንብ በልያ። እንኪ ሰምዕያ ዘላ። ወይ ሄሎ፣ አዎ እየሰማችሽ ነው። አላለችም፣ ወደዋለች። ቆንጆ እያ በልያ። ቆንጆ እያ። በአምሓርኛ። ቆንጆ ነች በጣም። ወይ እንኳን ማርያም ማረችሽ። ወይ ጉዘይ። ቆንጆ እያ በልያ። ቆንጆ እያ። ደሓን ዲኺ በልያ። ደህና ነሽ በአማርኛ። ደህና ነሽ? እንኳን ማርያም ማረችሽ። ሓደ ጉባ ሓደ ጉባ ማማታ ኮይንክን ማለት ቆልዓ እኮ ኩሉ ሻዕ ክውለድ ከሎ እኮ ሽኮር ኣይኮነን። እዚኣ ትፈልጡ ኢኹም ዶ ኣሕዋት? ማለት ሓደ ንእሽቶ ቆልዓ ተወሊዱ ሲ ገጹስ ብጣዕሚ ደስ ኣይብሉን። ማለት ዝኾነ ኣለዎም ዕብይ ክብሉ ከሎ እዮም እናሸኮሩ ዝመፁ። እዚኣ ጠፊኣትክንስ። እሺ ኣሕዋት፣ ኣውሳይዱና ኣሎ። እታ ቅርሺ መን እያ ወሲዳታ? እሺ። ጓል ትግራይ፣ ጓል ኤሪ፣ ጓል ኣዲስ ሕጂ እውን ደጊመን እንዳ ሻሂ ጎፍ ንጎፍ ተራኺበን። ገለ ዓይነት ጽቡቕ ክዘናግዓ ኣምስየን ኣብ መንጎአን ግን ቅርሺ ጠፊኣ። መን እያ ወሲዳታ? ናብታ ዛንታ ከብለኩም። ትምልስዋ ኮይኑ ኣይስማዓንን። ነዚኣ ዝመለሳ ግን ኣዝዩ ፍሉይ ሰብ እዩ። ናብታ ጉዳይ ንኺድ። ሰለስቲኤን ዓ10 ቅርሺ ኣዋፂኤን ሰለስተ ካፕችኖ ኣዚዘን። እሺ ኣሕዋት፣ ብደንብ ጌርና ንስማዕ። እዛ መልሲ ካብኡ ንምልስ ኢና ተኽኢልና። ሕሳብ ናይዚ ካፕችኖ ናይ ሰለስቲኡ ማለት እዩ 25 ቅርሺ እዩ። ኣስተውዕሉ፣ ሰለስቲኤን ዓ10 ቅርሺ ዋፂኤን 30 ቅርሺ ኮይኑለን፣ 25 ኮይኑ ሕሳብ። ሕጂ 5 ቅርሺ ማልስ ኣለዎን። ንወይተር ፀዊዐን እንታይ ይብልኣ? 2 ቅርሺ ቲፕ ውሰዲ፣ መቕሽሽ ማለት እዩ፣ 3 ቅርሺ ከዓ ምለስልና ኢለና። እታ ወይተር ከዓ ልክዕ ከም ተባሃለቶ 2 ቅርሺ ወሲዳ ቀቅርሺ መሊሳትለን፣ 3 ቅርሺ ማለት እዩ። ሕጂ ተ9 ቅርሺ እየን ኣዋፂኤን። ሕጂ ነስተውዕል፣ 30 ቅርሺ እየን ኣዋፂኤን ነይረን፣ ዓ10 ቅርሺ ቀቅርሺ እንድሕር ደኣ ተመሊስወን ግን ተ9 እየን ኣዋፂኤን። ሕጂ ንደምረን፣ እቲኣ 9፣ እቲኣ 9፣ እቲኣ 9 እንድሕር ደኣ ደሚርናየን ግን 27። 2 ቅርሺ ነታ ወይተር ሂበንኣ 29 ቅርሺ በላ። ቅርሺ ኣበይ ጠፊኣ? ኣብ ኮመንት ቸክ ክገብር እየ፣ ዝመለሳ ብውሽጢ መሊስዋ ከም ዘሎ ክሕብሮ እየ። ግን ፈለው ኢልኒ እንተኾይኑ ጥራይ፣ ፈለው እንተዘይልኒ ግን ነጢረዮ ናብቶም ካልኦት እየ ቸክ ክገብር፣ ናብቶም ፈለወረይ። ኩላኹም ነዛ ቪድዮ ትከታተልዋ ዘለኹም ርሑስ ሓድሽ ዓመት። እሺ ኣሕዋት፣ እዚ ቪድዮ ዝረኣናዮ እዩ። ካብኡ ከዓ ረሲዐዮ ነይረ። ሃፒ ኒው የር፣ ሜሪ ክሪስማስ ክብለኩም ይደሊ። ብፍላይ ድማ ኣብ ወፃኢ ንዘለኹም ንዓና ኣይትምልከተናን ሓቂ ምዝራብ። ልደት ወይ ንፅበ እምበር ክሪስማስ ገለ ደሓን ይፅናሕ። ብምቕፃል እዚ ሕቶ ከም ዝሰማዕናዮ እዚ ቪድዮ ሲ 10 ቅርሺ ኣዋፂኤን ሰትየን ካብኡ ሓንቲ ቅርሺ ተመሊስወን። ዝተረድእትኩም እንተሃልያ በይዛኹም ኣብ ኮመንት ንገሩኒ፣ ተጨኒቐ ከይሓድር። እሺ ኣሕዋት፣ እስካብ ዝምቕጻል ድማ ናብዚ ማሕበራዊ ሚድያ ሓደሽን መዘራረብትን ዘሎ ሓበሬታታት ክወስደኩም። እስኪ ብዝሪ እዚ ንጀምር። ዝስዕበኒ ስዓበኒ፣ ዘይስዕበኒ ከዓ ይስዓበኒ፣ ጉዳይ ኣይኮነን። ኣነ ኣይግድሸንን እዩ። ኣብ ኖርወይ እየ ዝቕመጥ። ድሕሪ ሕጂ ንኤርትራ ገፀይ ከማን ክኸይድ ኣይደልን እየ። ድሕሪ ሕጂ ናብ ኤርትራ ገፀይ ከማን ኣይሸይን እየ። ኣታ መንእሰይ እስኻ እብለካ ኣለኹ፣ ዓድኹም ከይትኸዱ፣ ከይትኸዱ ዓድኹም። ምኽንያቱ ብዙሕ ነገር ርኢና መፂና ኢና። ልቢ ዕቢና፣ ልቢ ዕቢና ገዲፍናዮ። ክንዛረብ ኣይደለናን፣ ገለ ኣይደለናን፣ ልቢ ዕቢና ገዲፍናዮ። ሕጂ ግን ከይትኸይድ፣ ተገድሽካ ትኸይድ፣ ተገድሽካ ትኸይድ። በጋሚንዶ ደው ደልድለላ ሃገር፣ በጋሚንዶ ከም ድሌቱ ዝገብረላ ሃገር እንድሕር ኮይና፣ የብልናን ሃገር። ከም ሃገር ሜትና ኢና፣ ሜትና ኢና። ጋሕ ኢልና፣ ወዲእና፣ ፀንቂቕና ኢና። ሕጂ ህዝቢ ኤርትራ፣ ኣነ ዝገርመኒ፣ ብጣዕሚ እኮ እዩ ዝገርመኒ። ክንደይ ስንኩላን ጀጋኑ ንናፅነት ኤርትራ ተላሕፀፁ፣ ምስ ቃንዝኦም። ውይ፣ ኣታ ዓይነይ እኳ ብዙሕ እኳ የርኢ መፅአ። ምስ ካታቴሮም፣ በቃ ክንደይ ጀጋኑ ኣብ ዓረብያ ተደፊኦም እንዳኸዱ፣ ኩሉ ነገራቶም ሕሰሞም ኣብ ገፆም እንዳተረኣየካ፣ ሕሰሞም ሪአ ኣብ መዓስከር ደንደን ክልተ ሰሙን ገይረ፣ ሕሰሞም እንዳተረኣየካ፣ ገለ እንዳተረኣየካ፣ ፅቡቅ ኮይና ዘለና፣ ፅቡቅ ኮይና ኣጆኹም ዝብልና። ነዚኦም ከም ድሌቶም ዘይነበሩሲ፣ ዓው ኢሉ ዝዛረብ ዝወዲ ሸርሙጣስ ገዛ ተዋሂቡሲ፣ በቃ መንግስቲ ኮይኑስ በቃ ፈጨጭ ክብል ኣብ ኤርትራ። ተካል መርገም እኳ እዩ። ተካል መርገም እኳ እዩ። ናቱ ናይቲ ፈጨጭ፣ ፈጨጭ በድኾነ ፈጨጭ በል ባዕለ ይፈልጥ ጉዳይና ኣይኮነን። ተስርሕዎ ኣለኹም፣ ፅባሕ ንግሆ ስጥሕ ከም ተብሉ የፈልጥ እየ። ግን ሕጂሲ ግዜ ከማን ክመርፅ ኣይክእልን። ግዜ ክመርፅ ኣይክእልን። ሕጂ ኣነ ባእሰይ ምስ መንግስቲ ኤርትራ ኣይኮነን ዘሎ። ሕጂ መንግስቲ ኤርትራ ግን እዚ ንዛረቦ ዘለና ነዲርና ኣለና። ናይ ደገ እቶም ንድግፈካ ናይ ደገ ደም መሊእና ኣብዚ በዚ ክነትዕ ደልዩ ደም ትንንንን ክብለና ደልዩ። ትሰምዓና፣ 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 ትሰምዓና። ተዘየለ ግን እዚ ህዝቢ ዝፈትወኩም ነበረ ኣፅቅጥ ተቢሉ ንብል ኣለና። ኣፅቅጥ ተቢሉ እዚ ህዝቢ ዝፈትወኩም፣ እዚ ህዝቢ ኣብ ጎንኹም ዝኸውን ኣፅቅጥ ተቢሉ እንድዒ ትኽእልዋ ዶ ደሓ? ትኽእልዋ ዶ? ሕጂ ፓወር ከዓ ብሚድያ እዩ ኮይኑ ዘሎ። ሳይበር ኩናት፣ ኩናት ኣብ ሚድያ እዩ ኮይኑ ዘሎ። ኩናት ናይ ኣብ ሚድያ እዩ ኮይኑ ዘሎ። ስጋብ ሕጂ ተፀሚምና ኢና። ካብዚ ንላዕሊ ንፅመም ኢና? ኣይንፅመምን ኢና። ወይ ነዚ ሰብ ዝእለዩልና፣ ወይ መዓስ ከም ዝዛረብ ገደብ ጌርኩም ኣዛርብዎ። ሕጂ ህዝቢ ኤርትራ ኣብ ቃንዛ ከሎ ኣሕዋትና ከምዚ ኢሎም እንዳበኸዩ ኣብ ዳባሲ፣ ጽናሕ ወዲ ጎንደር፣ ንጎንደረይ ከማን ክኸይድ እየ። ኣይደልየኩምን እየ ኣነ ንዓኹም። ኳዕ ከማን ኣደይ ጎንደር ይኾነት ክለይ። እዋይ ወድኒ። ሕጂ ምስ ህዝቢ ትግራይ ናብ ፍጹም ሰላምን ምትሕግጋዝን ኢና ኣቢልና ዘለና። ክደግመልኩም እየ። ጽምዶ ናብ መንግስታት ሰጊሩ ብጋህዲ ምትሕግጋዝ ክጅመር እዩ። እቲ ኣማራጺ ንሱ ጥራይ ስለ ዝኾነ፣ እዚ ሕጂ ዘቕርቦ መደብ እምበኣር ንምሉእ ሰላም መንጸፍ ክኸውን ዘለዎ እዩ። ብልቦናን ምስትውዓልን ክትከታተሉ ድማ እዕድም። ኣብዚ እዋን እዚ ኣብ መራኸቢ ብዙሓን ኢትዮጵያ ብዛዕባ ኤርትራን ትግራይን ብጻዕቂ ይዝረብ ኣሎ። ሓደ ናይ ጄኖሳይድ ዶኩመንታሪ ወዝቢ ብተደጋጋሚ ክልቀቕ ጀሚሩ። ንእለታ ጌታቸው ረዳ ብዛዕባ ኣብይን ጄኖሳይድ ትግራይን ዝብል መደብ ተሰሪዕሉ። ብቐጥታ በለጠ ሞላ ናይ ኣምሓራ ጄኖሳይድ ትግራይ ኣፈጺማቶ ክብል ድማ መጺኡ። ንምንታይ እዚ ርእስቲ እዚ ሎሚ ሓመዱ ነጊፉ ንላዕሊ መጺኡ ዝብል ግን ኣይተረኽበን። ኣምሓራይ ኣነኔ፣ ኦሮሞይ ኣነኔ ኣብ ዝበሃሃሉሉ ዘለዉ ዘበነ AI ከ ኤርትራ ትም ድዩ ክትብል ነይርዋ ዝብል ኢና ክንርኢ። ስለምንታይ ኣብዚ እዋን እዚ፣ መን ይድርኾ ኣሎ፣ ንምንታይ ዕላማ ዝብሉ ሕቶታት ኩላትና ኤርትራውያንን ተጋሩን ከምኡ እውን ኢትዮጵያውያን ክንሓስበሉን ነዊሕ ትንታነ ከይሃብና ነዚ ሕቶታት ብሓንቲ ቃል ክንምልሶ ንኽእል ኢና። እቲ ዕላማ ጽምዶ ንምብራዝ እዩ። ንጽምዶን ዕላምኡን እንተተረዲእና፣ ነዚ ሕጂ ብዛዕባ ኤርትራን ትግራይን ብሓፈሻ ህዝብታት ኤርትራን ኢትዮጵያን ዝድሰቕ ዘሎ ከበሮ መን ይድርኾ ኣሎ፣ ስለምንታይ ሕጂ፣ ንምንታይ ዕላማ ክጠፍኣና ኣይክእልን እዩ። ብምሉእ ብምሉእ ኣታዊኡ ንተመዛበልቲ ብጥሜትን ዓጸቦን ተሃስዮም ኣብ ልዕሊ 100 መዓስከራት ፋሕ ኢሎም ዘለዉ ተጋሩ ተፈናቐልቲ ንምሕጋዝ ዝውዕል ኮንሰርት ከተዳልዉ ይምሕጸን። እንታይ እስከ ሕጂ ናተይ ርእይቶ ክህብ ማለት እዩ። ጽቡቕ እንድዩ ንተጋሩ ምሕጋዝ ወይ ድማ ንሶም ንዖም ዘጋጥሞም ከም ዝሓግዝዎም ኢልካ ምዝራብ ገለ ጽቡቕ እንድዩ። ግን እቲኦም ናትና ከ ደኣ ማለትሲ ምስቲ ህዝቢ ንምንታይ ከምዚ ዘረሓሕቕ ወይ ድማ ምስቲ ህዝቢ ኣብ ዘይከውን ስምዒት ንኽንእትዎም ንኽእል ዘለና መገድስ እቲ ዕላማስ ንምንታይ ኣይተረድኣናን። ማለትሲ ንኽልቲኦም ብዓይኒ ሓደ ዓይኒ ርኢኻ እኮ እንተጸገመ ሰብ ከምዚኦም ጸጊሞም ኣለዉ ዓቕምና ንሓግዞም ኢልካ ክትዛረብ እኮ ሰብ ከመዛዝን ይኽእል እዩ። ወላ ንዓና ቀዳምነት ቅድም ግበሩልና ትብሎ እውን ኣይጽላእን እዩ ማለት እዩ። ግን ቶታል ነቲኦም ናትና ህዝቢ ኣብ ዳባት ዘለዉ ገዲፍካ ጃስት ብዛዕባ ናይ ተጋሩ ጥራይ ምዝራብ ግን እዚስ ዋይ ኖት እዩ ምስ ካልእ ሰባት ከቀያይም ወይ ድማ ዝኾነ ነገር ዘይክእል ማለት እዩ። በስ ብዕላማ እዩ ዝግበር ዘሎ። ስለምንታይ ከም ዝኾነ ንዓይ ክርዳእኒ ይክእልኒ ማለት እዩ። እሺ ኣሕዋት፣ ኣብዚ መሳሪና ኣሎ ብሱል ዘረባ ካብ ብሱል ሰብ። እሺ። ሓንቲ ዝተምሃርኳ ነገር እንታይ እያ? ብኩሉ ሰብ ዘይክትፍቶ ምዃንካ ክትፈልጥ ክትክእል ኣለካ። እዚ ከዓ ትብዓት የድልየካ እዩ። በቃ ትብዓት የድልየካ። ኩሉ ሰብ ሲ ክፈትወካ ከም ዘይክእል ክትፈልጥ ክትክእል ኣለካ። ኖን ሰባት ሲ ንእግዚኣብሔር እውን ኩሉ ሰብ ፈትወ ማለት ኣይኮነን። ተዝፈትዎስ። ተረዲእኒ። ከምኡ እዩ ምገበሩ። ስለዚ እሞ ከዓ ንሕና ግዳ ምስ ኩሉ ድኽመትና፣ ምስ ኩሉ ጌጋ፣ ብፍላይ ኣነ ድሓን ምስ ኩሉ ድኽመተይ፣ ምስ ኩሉ ጌጋይ ሰብ ምዃነይ፣ እቲ ድሌተይ ሰብ ክርዳኣለይ ይደሊ። ግን ከዓ ፅቡቕ ድሌት ጥራሕ ኣለካ ከዓ ሓደ ሓደ ግዜ ከዓ ኣይትጋገን ኢኻ ማለት ኣይኮነን። ክትጋገ ከለኻ ሰብ ገሊኡ ደዊሉ እዚኣ ከምዚኣ ዝበልካያስ ከምዚኣ እኮ እያ ነይራ፣ ጌጋ ዶ ትመስለካ ክብለካ ክእል እዩ። ገለ ፅሒፉ እውን እዚኣ ከምዚኣ ዝበልካያ ከምዚኣ ብከምዚ ተትእረም ብለካ። ገለ ሰብ ግን ነዴኻ ዘይፈልጣ በዴኻ ፀርፈካ፣ ነቦኻ ዘይፈልጦ በቦኻ ፀርፈካ፣ ንዓኻ እውን ርኢካ ዘይፈልጥ፣ ድሌትካ ዘይፈልጥ፣ ዓቕምኻ ዘይፈልጥ ዝፀርፈካ። ዝፀርፈካ ንዓኻ ኣይኮነን ዝፀርፈካ ዘሎ፣ እንታይ ኣብ ልበይ ፀርፊ ዘሎ እዩ ዝብለካ። ኣነ ብኸመይ ዝርኢ ኣብ ልበይሲ ፀርፊ ዘሎ እዩ ዝብለካ። በቃ ኣብ ኣእምሮይ ኣብ ኩሉ ኣካላተይ ፀርፊ እያ፣ ፀርፊ እያ ዓቕመይ እዩ ዝብለካ። ሕጂ ከምኡ እንተኮይኑ ንስኻ ናይ ኣእምሮ ናይ ሰብ ትመሃር፣ ፍልልይ ናይ ሰብ ትመሃር፣ ትርዳእ። ንሕብረተሰብ ክትርድኦ እንድሕር ደሊኻ ከምዚ ናህና ስራሕ ኢኻ ትሰርሕ። ጓል ሃገረይ ከዓነ ዝኣምና ትቁፀር ሓንቲ በይና ብራቕ ፀሓይ ክምሳ ናይ ስና ልቢ ጎበዝ ዝሰልብ ብዓይና ዕንቁ ባሕሪ ኩብር እዩ ዝፋና ዛንታ ሽማ ይውረ ብዜና ብኮብ ሰማይ ብኮብ ሰማይ ሰማይ ጓል ሃገረይ ብሌናይ ዓይነይ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ሕዚ ዝረኹም ሰባት ተሃሊኹም ብጣዕሚ እየ ዝፈትወኩም፣ ብጣዕሚ እየ ዘመስግነኩም። ኣብ ቀጻሊ ብኻልእ ቪድዮ ክሳብ ንራኸብ በብዘለኹሞ ሰላም ኩኑለይ። ሞችኹም። ሽዱሽተ ነገራት እዚአን ተተለማሚድኩም ኣብ ዓለም ብሰላም ትነብሩ። ሓዳር ተሃሊኩም ሓዳርኩም ሰላም ይኾን፣ ዕርክነት ተሃሊኩም ዕርክነትኩም ሰላም ይኾን፣ ኩሉ ምሕዝነትኩም ሰላም ይኾን። ሓደ፣ ብደንቢ በይዛኹም ስምዑኒ። ኣብ ሚድያ 10 ግዜ የምህር እየ፣ ዝሰምዐኒ ስኢነዮ፣ ስምዑኒ። ሓደ፣ ልምንታይ ኣይትበሉ። ምሳይ ዲኹም እኒኹም? ኣታ ትፅሕፉ ተኮይንኩም ፀሓፉ በይዛኹም። ልምንታይ ኣይትበሉ። ልምንታይ እንታይ ማለት? ራእዩ። ልምንታይ ለብዝሕ ሰብ ተናዳዲ እዩ። ልምንታይ እያ ብሰዓታ ለይትመፅእ? ልምንታይ እዩ ከምዚ ለይገብር? ልምንታይ ኣገልግሎት ለይፍፅም? ልምንታይ እዩ ከምዚ ለይኾን? ልምንታይ፣ ልምንታይ? ሎማዓንቲ ኣይተናደድኩም እዩ? እዛ ሰዓት ለይጀመር። ሰብ ልምንታይ ተብዝሕ፣ why question ተብዝሕ ተሎ ተባእሳ እዩ። ልምንታይ ቀንሱ? ሓደ ዶ? ካልኣይ፣ ቶሎ ቶሎ ክውድእ ኢለ እኮ ብደንብ ከስፋልኩም ነይረ። ካልኣይ፣ ኤክስፔክቴሽን ዝበሃል ምፅባይ። ካብ ሰብ ሳይንሱ 50-50 ወይ ኮምሲ ኮምሳ ኢሉ ለኩም። ትፈልጡ ዲኹም ኮምሲ ኮምሳ? 50-50 ማለት። እንታይ ነረ? ሓደ ሓደ ሻዕ ኣብ ፍቕሪ እንታይ ኢሉ ልሳ? ትህብ፣ ትቕበል። ኣቤት እኒኣ፣ ዝኾነት እኒኣ። ኣብዚ ናይ ዓለም እዩ። ኣብ ቤተ ክርስቲያን ግን ዜሮ ግበርዎ እዩ። ካብ ሰብስ ምንም ነገር ኣይትጸበዩ። ንምንታይ? ብዛ ዝተጸበኹማ ልክዕ እንድሕር ለየግነኹም እንታይ ትኾኑ ኢኹም? ትበኣሱ ኢኹም። ስለዚ እንታይ ትገብሩ? ካብ ሰብ ምንም ነገር ኣይትጸበዩ። እስካዕ ሕዚ ዝተባእስኩም እናተጸበኹም እዩ። ሳልሳይ፣ ሰብ ሃማየ ለይኮነ ኣይትበሉ። ሃም መን ይኹን? ሃም ባዕላ ሃም ባዕሎም ይኹኑ። ምሳይ ዲኹም እኒኹም? ኣታ ኣንሕና ግን ንጻዕኖም ኢና፣ ብደንቢ ኢና ንጻዕኖም እዞም ሰባት። ሓደ ሓደ ሰባት ተዓዚብኩም ትፈልጡ ዶ? ተዓዚብኩም እንታይ እዮም ልብሉና ወይ እንታይ ንብል ንሕና? ኣይትሓስቢ ዲኺ ንብል ወለ? ኣይትሓስቢ ዲኺ ንብል ኣለና። እንታይ ማለትና እዩ? ሃማየስ ኣይትሓስቢ ዲኺ እዩ። ግን ሃም መን እያ ክትሓስብ ዝግባኣ? እሞ ሃም መን ንኹን? ሃም ባዕልና፣ ሃም ዓቕምና፣ ሃም ባዕልና ክንነብር ተፈቒድኩም ብሰላም ኢኹም ትነብሩ። ራብዓይ፣ ግዜ የብለይ። ራብዓይ፣ ብናሰብ ሓጢኣት፣ በደል፣ ጥፍኣት ኣይትገረሙ። እዛ ዓንቶ ለናያ ኢና። ሓጢኣት፣ በደል፣ ናሰብሲ ኣይትገረሙ። ሰብ ትግረም ተሎ እዩ። እስኸለ፣ እስኸለ፣ እሶምለ ልብል ብሰብ ሓጢኣት እንታይ ትገብር ተሎ እዩ? ትግረም። ስለዚ ብናሰብ ጥፍኣት፣ ሰብ ተጥፍእ ተሎሲ ታማኝ ይግበር። ሰብ ደኣ ኾነ፣ ድኽመት እኒኤና ደኣ ኾነ፣ ተቢሉ እዩ ዝሽፈን። ሓምሻይ እንደገና ሓደ ነገር ብጣዕሚ እዩ ትድለዩ። ሎው ኦፍ ኣትራክሽን ኢኹም ኣንቢብኩም መከራኹም ትርኢ ኣለኹም። ሓደ ነገር ብጣዕሚ እዩ ትድለዩ። ሓደ ነገር ለ ብጣዕሚ ኣይትፍርሕዎ። ብጣዕሚ ብልደለኹሞ ቁፅሪ እንታይ ዳ ኾነ ይልኸድ? ላረሓቐ ላረሓቐ እዩ ዝኸድ። ሰይጣን ግን እዚ እዩ ዝሰርሕ። በቃ ሰብ ላርሐቐ ምስቃይ እዩ። ንኣብነት ሓንቲ ጓል ወይ ሓደ ወዲ ክምርዖ ብጣዕሚ ተተሃንጥዮም ኣይምርዖ እዩ። ኣታ ምሳይ ዲኹም እኒኦ? ሓደ ግዜስ ሓንቲ ሻ ድራር ክንበልዕ ጉባኤ ወዲእና፣ ከምዚ ደስ ዝብል ጉባኤ ነይሩ። ወዲእና ድራር ክንበልዕ ሲ ላሕፀበት ሓንቲ ሓፍትና፣ ይቅርታ ኣብ ጓላት ዶ ዘሚተ ሎማዓንቲ፣ ክላሕፀበት ሲ ለካ ብሕልማ ብውንኣ ቀትሪ ለይቲ ሓዳር እያ። ሰብኣይ እዩ ለካ። ደሓር ላሕፀበትናስ እቶም መነኩሴ ነይሮማ ገና እኮ እዮም ፅቡቕ ተለወደእዋስ ኣሜን ኢላ። እንታይ ትምህንታ ፅቡቕ እዩ፣ ሕማቕ ኮይኑ ይኾነ ተጠንቀቑ። ግን ብጣዕሚ ብልተሃንጠኻ ቁፅሪ ዲቪ ልመልኡ ሰባት ተዓዘብዎም። ዲቪ ብጣዕሚ ልተሃንጠየ ድዩ ኣሜሪካ ልኸድ ድንገት ልመለ ድንገት ልመለ ሓደ ነገር ብጣዕሚ በረ ረእዩ ብጣዕሚ ብልፈራሕኻዮ ቁፅሪ ሰይጣን ላምፀ ላምፀ ኢሉ ቅጥቅጠኩም። ስለዚ ኣይትፍርሑ። ከምዚ ዶ መፀኒ ኾን ከምዚ ዶ ኾን ኣይ ኣይትበሉ ኣይትበሉ። ስለዚ እዚ ናብ መጨረሻ ሻድሻይ ወዲኤ እየ። ገደብ ኣይተቕምጡ። እንትርፊ ሓጢኣት፣ ካብ ወፃኢ ኢሉ ኣሎ። ካብ ሓጢኣት ወፃኢ እንታይ ኣይተቕምጡ። ብዙሕ ሰብ ግን እንታይ ይብል? ሚድያ ኣለኒ ተለማሚደ ንእዋ እዚኣማ ቀያሕ መስመር ልብሎ እኒኦ እቲ ሰብሲ ይገርም። በቃ ራይ ብነይ ከይትመፀኒ ወረ በቦይ ከይትመፀኒ ብሓወይ ብሓፍተይ እኒኦ ቀይሕ መስመር ነው። እሱ ኣይተቕምጡ ገደብ። ገደብ ኩሉ ሻዕ ሰብ ጠሓሲ እዩ። ላጠሓሰ ከቸግረኩም እዩ ትበኣሱ ኢኹም። ሕውነትና ወይ ፍቕርኩም እንታይ ይኾን? ገደብ ለቕምጥ ሰብሲ ይብሉ ሊቃውንቲ ኣብ ጥቓ ሩባ ኮይኑስ ቆርበት ልፍሖቕ ይመስል። ቆርበት ትፈልጡ ኢኹም ወረ ልፍሖቕ ይመስል። ቆርበት ትፍሖቕ ተሎስ ካብቱ ሩባ ካብቱ ባሕርስ ብዙሓት ኣራዊት ይመፅዎ። እንታይ ላጨኖም ትቆረበት ልክዕ ከምኡ ገደብ ለቕምጥ ሰብለ ብዙሕ ኣጋንንቲ እያ ልፅውዕ። ካብዚ ይሰውረና። ዳሕና ቅኒታ። እሺ ኣሕዋት፣ ናይ ሎማዓንቲ ቪድዮና ነዚ ይመስል ነይሩ። ክሳብ ዝረኹም ሰባት ተሃሊኹም ብጣዕሚ ዝፈትወኩም ብጣዕሚ ዘመስግነኩም። ኣብ ቀጻሊ ብኻሊእ ቪድዮ ክሳብ ንራኸብ በብዘለኹምዎ ሰላም ኩኑለይ። ሞችኹም።